መንፈስ ቅዱስ አሃዱ አምላክ አሜን። እሺ ስትራበት እግዚአብሔር ከመያለሁም ከመይት ሆኑ አሜን። ለባህሪ ዝሆነ ቅዱስ እግዚአብሔር አምላክና ዝኸበረን ዝተመስገነን ይሁን። አጥያትናን በደልናን ኩሉ ደኻምናን ከይጸብጸበ እግዚአብሔር አምላክ በመሕረቱ ካብ ሰንበት ናብ ሰንበት ካብ ዕለት ናብ ዕለት እንዳሓለወ ናብ ዛዕለት እዚያ ዘብፅሓና ክብሩ ምስጋና ንዕሁኖ። እሺ እምበኣር ከም ፍቓድ ኣምላኽ ጀሚርና ዘለና ትምህርቲ ምስጢረ ቁርባን ዝብል ትምህርቲ እዩ። ስለዚ መቐፀልታ ሳልሻይ ክፋል ክንመሃር ኢና ፍቓድ ኣምላኽ። ንዓይ ዝዛረብ ኣንደበት ንኹልና ድማ ዘስተውዕልን ጥበቡ ዝርዳእን ምስጢሩ ዘለልይን ልቦና የእምሮ ይዓድለና ፈሊጥና ድማ ኣብ ተግባር ከነውዕሎ እግዚኣብሔር ኣምላኽ ትፀጉ ኣብ ንሃዋርያት ኣብ ንሰማእታት ዘወረደ ኣባና ድማ የውርደና። እሺ ዝሓለፈ ምስጢሮ ቁርባን ኣብ ሓድሽ ኪዳን ዝብር ኢና ነርና ማለት እዩ። ኦኬ ሎሚ ንሪኦ ድማ ምስጢሮ ቁርባን ዝተመስረተሉ ቦታ ወይ መዓልቲ ኣበይ ናይ መዓልቲ ከም ዝተመስረተ ክንርኢና እግዚኣብሔር ኣምላኽ ጥበቡን ምስጢሩን ይግለፀልና። እሺ ምስጢረ ቁርባን ዝተመስረተሉ ሰፈር ወይ ቦታ ብዙሓት ሊቃውንትን እናቶም ትንታኔን እናቶም ተኣሽሚዮም እዮም። ብዓለም ደረጃ ምስ ንርኢ ኣብ ዊኪፔድያ ሰፊሩ ከም ዘሎ ኣብ ማውንቴን ፅዮን ወይ ድማ ኣብቲ ፅርሓ ፅዮን ንብሎ ንሕና ሃዋርያት መንፈስ ቅዱስ ዝወረደሉ እንዳ ማርያም ኣደ ማርቆስ ኣብኡ ምዃኑ ኣብ ኣፐር ሩም ወይ ድማ ኣብ ላዕለዋይ ገዛ ብምባል ኣቕሚጦም ኣሎ ዘሰናክለ ኢሎም ኣስፊሮሞ ይርከቡ ማለት እዩ። ኣብ ቤተ ክርስቲያን ዘለዉ ሊቃውንቲ ድማ ብናይ ቤተ ክርስቲያንና ምስ ንርኢ ኣብ ተኣምረ የሱስ ኮነ ኣብ ናይ ህማማት ዘሎ መፅሓፍ ምስ ንምልከት በፅርሃ ኒቆዲሞስ ይብል። ኣብ ናይ ኒቆዲሞስ እዚ መምህር ኒቆዲሞስ ዝበሃል ኣብኡ ምዃኑ ይነግረና ተኣምረ የሱስ ኣለና ንርኢ ንኽእል ኢና። ኣብ ግብሪ ሕማማት ከላይ እዚ ይሕብረና እዩ ማለት እዩ። ካልእ ውስተ ቤተ ኣልኣዛር ኣርኩ ይብለና ወረፈቀ እግዚ ኢየሱስ ውስተ ቤተ ኣልኣዛር ኣርኩ ከም ዝብል። እዚ ድማ መፅሓፈ ቅዳሴ ናይ ቅዱስ ኣቦና ኤጲፋኖስ ኣብ ሓሙስ ክኸውን ከሎ ወይ ድማ ኣብዚ ሓሙስ ፅግቦ ወይ ዕለተ ሓሙስ ኣብ ናይ ሕማማት እዚ ቅዳሴ ኤጲፋኒዮስ እዩ ዝቅደስ ማለት እዩ። ስለዚ በፅርሃ ኒቆዲሞስ ኣብ ኣዳራሽ ናይ ኒቆዲሞስ ዝብል ኣሎ። ውስተ ቤተ ኣልኣዛር መብዛሕትኦም ዝጠቕስዎ እዚ ናይ ውስተ ቤተ ኣልኣዛር ዝብል እዩ ማለት እዩ። ወረፈቀ እግዚ ኢየሱስ ውስተ ቤተ ኣልኣዛር ኣርኩ፣ ጎይታና ኢየሱስ ክርስቶስ ኣብ ቤት ፈታዊኡ ኣልኣዛር ማኣዲ ሰሪዑ ተቐሚጡ ከሎ ንደቀ መዛሙርቱ ስለ እቲ ኣብ ሓድሽ ኪዳን ስዋዕ ስጉኡን ዝፈስስ ደሙን ብሕብስትን ብወይንን ምሳለ ገይሩ ገለጸሎም ይብል ቅዳሴ ኤጲፋኒዮስ ገጽ 149 ኣብ ቀዳማይ ዓምድ ማለት እዩ። ሳልሳይ ዝቐርብ ድማ ውስተ ቤተ ስምዖን ዘለምፅ ኣብቲ ናይ ስምዖን ዘለምፅ ቦታ ወይ ከዓ ቤት ገዛ መሕደሪ ኣብኡ ከም ዝኾነ ከም ዝተዳለወ ይንገር እዩ ማለት እዩ። ወበፂሆ እግዚ ኢየሱስ ቢታንያ ቦኣ ቤተ ስምዖን ዘለምፅ ከም ዝብለና ማቴዎስ 26 ማለት እዩ። ስለዚ ክንደይ ቦታታት ርኢና ኣለና? ሰለስተ። እታ ማውንቴን ፅዮን ወይ ፅርሃ ፅዮን ትበሃል ብዙሕ ኣብ ቤተ ክርስቲያን ዝጠቕስዋ የለውን ማለት እዩ። እዘን ሰለስተ ቦታታት እየን መብዛሕትኡ ግዜ ዝጥቀሳ ሊቃውንቲ ዝጠቕስዎን ማለት እዩ። እንታይ ይብል ኩሉ ሻዕ ብሂል ኣበው ኣሎ መፅሓፍቲ ሲ በትሪ ተዝህልዎም ሲ ነንሕድሕዶም ተወዳድኡ ነይሮም ይበሃል ማለት እዩ። እንተኾነ ግና ሊቃውን እንታይ ገብሮዎም እዮም ማለት እዩ? የሰማምዕዎም እዮም ማለት እዩ። ከመይ ንዓነ ዝበኣስን ዝፃረረን ዝመስለና እምበር ኣብ ሓደ ቦታ ምዃኑ ፍሉጥ እዩ። ኣብ ክልተ ቦታ ከዳሉ ይክእልኒ ጎይታ ሓንቲ ፍልጥቲ ቦታ ኣላ ማለት እዩ። ስለዚ እዚ ከመይ ገይሩ እዩ
ክኸውን ዝኽእል ኣብ ዝብል ምስ ንመፅእ ታሪክ ክንውከስ ባህርያዊ እዩ ማለት እዩ። እሺ፣ ካብ ነገደ ንፍታልየም ዝኾነ ሄድኖክዮስ ዝበሃል ሓደ ሃብታም ሰብኣይ ከም ዝነበረ፣ እዚ ድማ ኣብ ቢታንያ ዓብዪ ዝኾነ ኣዳራሽ ነበሮ ወይ ድማ ዓብዪ ኣዳራሽ ከም ዝነበሮ ይነግረና ማለት እዩ። እዚ ሄድኖክዮስ ዝበሃል ድማ ሓሙሽተ ደቂ ከም ዝነበርዎ፣ ሰለስተ ካብኣቶም ክንጠቅስ ከለና ደቂ ተባዕትዮም እዚ ኒቆዲሞስ መምህር ዝበሃል መምህሮም ለኣይሁድ፣ ኣልኣዛር ዓርኩ ጎይታ ዝበሃል ኣቦን ንማርታን ንማርያምን ማለት እዩ፣ ሳልሳይ ድማ ስምዖን ዘለምፅ ማለት እዩ። እዚኦም ሰለስቲኦም ክልተ ድማ ማርያምን ማርታን ማለት እዩ። እዚን ክልተ ንሕዋት ኣብ መፅሓፍ ቅዱስ ዝገልፀን ማለት። ስለዚ እዞም ሓሙሽተ ደቂ ከም ዝወለደ ይሕብረና ማለት እዩ። እዚ ሄድኖክዮስ ዝበሃል ኣቦ ናብሮ ድማ ሃብታም ሰብኣይ ነይሩ። ዓብዪ ዝኾነ ፅርሂ ከም ዝነበሮ ወይ ከዓ ዓብዪ ዝኾነ ኣዳራሽ ኣብ ገዝኡ ከም ዝነበሮ ከምዚ ትስልስቲ ማለት ከምዚ ፓላሶ ማለት እዩ። ዓብዪ ዝኾነ ኣዳራሽ ከም ዝነበሮ ንበዓል ፋሲካ ከብዕሉ ድማ ካብ ደገ ንዝመፁ ኣይሁድ ኣብ ገዝኡ የብዕሉ ከም ዝነበሩ፣ ካብኡ ሓሊፉ እውን ኣብ ኢየሩሳሌም ከምኡ ቦታ ከም ዝሰርሐ ወይ ድማ ገዛ ከም ዝሰርሐ ይንገር እዩ ማለት እዩ። ስለዚ ቦታ ተዋሂብዎ ማእከላይ ቦታ ከም ዝሰርሐ፣ ስለዚ ካብ ከተማ ወፃኢ ዝመፁ ኣይሁድ በዓል ንምብዓል ናብ ከተማ ኢየሩሳሌም ዝድይብሉ እዋን ኣብ ዝተባሃለ ቤትን ድንኳንን ተኺሎም እቲ በዓል ዳስ የሕልፍዎ ከም ዝነበሩ ይግለፅ ማለት እዩ። ኣብ ጎልጎታ እውን ቤተ ጸሎት ከም ዝሰርሐ እዚ ሄድኖክዮስ ዝበሃል ሃብታም ሰብኣይ ይንገር እዩ። ኣብ መወዳእታ ድማ ክፋነው ከሎ ነቶም ሰለስቲኦም ደቁ ኣብቲ ኣብ ቢታንያ ነተን ክልተ ደቁ ድማ ኣብ ኢየሩሳሌም እቲ ገዛ ከም ዘመቃርሐን ወይ ድማ ከም ዝሃበን ከም ዘውረሰን ይንገር እዩ። ስለዚ እዞም ተባሂሎም ዘለው ደቂ ሄድኖክዮስ ብሓንሳብ ይነብሩ ነይሮም ማለት ሰለስቲኦም ብፍቕሪ ብሓንሳብ ይነብሩ ነይሮም። መንን መንን ኢለ ኣልኣዛር ዓርኩ ንጎይታ ተባሂሉ ዘሎ፣ ኒቆዲሞስ ሳልሳያም ድማ ስምዖን ዘለምፅ ማለት። ስለዚ ብሓንሳብ ብፍቕሪ ይነብሩ ነይሮም። ኣብ ገዝኦም ድማ ዝተፈላለዩ ድኻታት ዝተፈላለዩ በዓል ንኸብዕሉ ዝመፁ ድማ ኣብ ገዝኦም በዓል ንምኽባር ይመፁ ስለ ዝነበሩ ጎይታ ድማ ኣብታ ዕለተ ሓሙስ ኣብ ገዝኦም ነቲ ድራር ወይ ድማ ነቲ ድራር ኮነ እቲ ስርዓተ ቅዱስ ቁርባን ኣብኡ ከም ዝሰርዐ ይነግረና ማለት። ስለዚ እቲ ገዛ እቲ ሊቃውንቲ በብናቶም ገሊፆሞም ማለት እዩ። ፅርሃ ኒቆዲሞስ ኢሎም ምስተ ቤተ ኣልኣዛር ኣርኩ ናይ ስምዖን ዘለምፅ ኣብ ገዝኡ ኢሎም ኣሎ። ስለዚ እቲ ገዛ ናይ ሰለስቲኦም እዩ። ዓብ ገዛ ገፊሕ ኣዳራሽ እዩ። ፀጋ ኣብ መንግስቲ ሰማያት ትወሃብ ከለካ ፀጋ ወይ ድማ ፅድቂ በብናትካ እዩ ዝወሃብ ማለት። ስለዚ ንኸምኡ ንኽጥዕም በብሽማቶም ተሰሪዖም ወይ ተዋሂቦም ኣለው ዳ እምበር እቲ ገዛ ናይ ሰለስቲኦም እዩ። ብፍቕሪ ዝነብርሉ ገዛ እዩ ማለት እዩ። ብከምዚ ገይሮም እቲ ሰለስተ በበዩ ንሓሳባት ዘሎ ብከምዚ ተሰማሚዑ ይኸይድ ማለት። ስለዚ ኣብ ናይ ስዮም ሰለስቲኦም ገዛ የሕዋትዮም ብሓንሳብ ዝነብሩሉ ዝነበሩ ብምባል ቤተ ክርስቲያን ትምህረና ወይ ተረዳእና ማለት እዩ። ይርዳእና ኣሎ። ፅቡቅ። ስለዚ እቲ ዝተገብረሉ ቦታ ኣብ ናይ ሰለስቲኦም ገዛ ምዃኑ ብሓንሳብ ነብሩ ስለ ዝነበሩ ድማ ገዝኦም እዩ ንሰለስቲኦም። ሊቃውንቲ ድማ በበይኖም ወላ ተፀውዕዎም ናይ ኩሎም ሓደ መፀውዒ ንክህሉ እዩ ማለት። ስለዚ በዚ ከነብሎ ንኽእል ማለት ዝተመስረተሉ መዓልቲ ምስ ንርኢ ድማ ሓሙስ ድሮ ስቕለት ማለት እዩ። ሓሙስ ድሮ ስቕለት ብግእዝ ቀዳማይ ሰዓት ናይ ለይቲ ማለት እዩ። ቀዳማይ ሰዓት ናይ ለይቲ ድማ ብፈረንዲ ሰዓት 7፡00። እዚ ጎይታናን ኣምላኽና መድሓና የሱስ ክርስቶስ እንታይ ዝገበረሉ እዩ ማለት እዩ?
እግሮም ዝሐጸወሉና ሐዋርያት ማለት እለት ሰዓት ሸውዓተ ናይ ምሸት ማለት ብግዝ ድማ ቀዳማይ ሰዓት ናይ ለይቲ ይበሃል ማለት ኩልሽ አንጻር ሰዓት ሸውዓተ ተኾይኑ ብግዝ ሰዓት ሓደ እዩ ብፈረንጂ ሰዓት ሓደ ተኾይኑ ብፈረንጂ ድማ ከምኡ አንጻር ማለት እዩ ስለዚ ሰዓት ሸውዓተ ብግዝ ሰዓት ሓደ ብፈረንጂ ሰዓት ሓደ ፈረንጂ ድማ ሰዓት ሸውዓተ ብግዝ ኸውናሎ ማለት ክልቲኡ ተቃራኒ ማለት ስለዚ ቀዳማይ ሰዓት ናይ ለይቲ ብፈረንጂ ድማ ሰዓት ሸውዓተ ጎይታናን ኣምላኽና መድሓና የሱስ ክርስቶስ ንሃዋርያት እንታይ ዝገበረሉ ማለት እዩ እግሮም ዝሓፀበሉ እግሮም ሓፂቡ እዚ ድማ ከም ምንታይ ኮይንዎም ማለት እዩ ከም ጥምቀት ከም ዝተቆፅረሎም ይንገረና እዩ ስለዚ ኣጠሚቑ ሰዓት ክልተ ናይ ለይቲ ብግእዝ ሰዓት ሸሞንተ ናይ ምሸት ድማ ብኣና ማለት እዩ ብፈረንጂ ሕብስቲ ኣቤት ሰዓት ሸሞንተ ተኮይኑ ሰዓት ክልተ ስለዚ ሰዓት ክልተ ናይ ለይቲ ድማ ሰዓት ክንደይ ይኸውን ኣሎ ማለት እዩ ሰዓት ሸሞንተ ናይ ምሸት ማለት እዩ ሰዓት ኣርባዕተ ለይቲ ተኮይኑ ድማ ሰዓት ክንደይ ሰዓት ዓሰርተ ይኸውን ኣሎ ማለት ስለዚ ሰዓት ክልተ ናይ ለይቲ ብግእዝ ሰዓት ሸሞንተ ድማ ብኣና ናይ ምሸት ማለት እዩ ጎይታናን ኣምላኽና መድሓና የሱስ ክርስቶስ ሕብስቲ ኣልዒሉ ባሪኹ ፈቲቱ ኣብ 13 ብምቁራስ ሓንቲ ንርእሱ 12 ድማ ነቶም 12 ሃዋርያት ብምሃብ ከም ዝሰርዖ ዝቅዱስ ቁርባን ይነግረና ሰዓት ክንደይ ብምንታይ ብግእዝ ሰዓት ክንደይ ሰዓት ክልተ ብካልአይቲ ሰዓት ናይ ለይቲ ይብሎ ማለት ኩሉ ሻዕ ኣብ መፅሓፍ ብካልአይቲ ሰዓት ሳልሰይቲ ሰዓት ይብሎ ዓሲ ንጎ ድዩ ለይቲ ድዩ ኣየብለካን ማለት ስለዚ ኣንፃር ማ ሰዓት 3 እንተ ኢሉ ሰዓት 9 እዩ ማለት እዩ ስለዚ ብከምዚ ክንርድኦ ንኽእል ኢና ኣብ 13 መቂሉ ሓንቲ ንዑ ወሲዱ 12 ድማ ንመን ንሃዋርያት ሂቦም እዚ ድማ ንምንታይ እዩ ሓንቲ ንኡ ምቕባሉ ወይ ምውሳዱ ጎይታና ኣምላኽና መድሓ የሱስ ክርስቶስ ፅባሕ ካህናት ኣቦታት ጥራይ ንዓና ኣቕቢሎም ገዛኦም ከይከዱ መጀመርታ ንዑም ተቐቢሎም ዳሕራይ ድማ እንታይ ይገብሩና ማለት እዩ ንዓና ክቐብሉና ስርዓት ንክሰርዕ በዚ ምክንያት ኣብነት ተረኺቡ ማለት እዩ ስለዚ በዛ መዓልቲ እዚኣ ድማ መስዋእቲ ኦሪት ሓሊፉ መስዋእቲ ሓድሽ ኪዳን እንታይ ዝተገብረሉ እዩ ማለት እዩ ያ ዝተተክኣሉ ወይ ድማ ዝተመስረተሉ እዩ ስለዝኾነ ናይ ሓድሽ ኪዳን ሓሙስ ትበሃል ናይ ምንታይ ትበሃል ሓሙስ ናይ ሓድሽ ኪዳን ትበሃል ከምኡውን ምስጢረ ቁርባን ብግብርን ብትምህርትን ዝተዋህበላ ዕለት ስለዝኾነት ናይ ምስጢር መዓልቲ ትበሃል እንታይ ንምንታይ ናይ ሓድሽ ኪዳን መዓልቲ ተባሂላ ንምንታይ ናይ ሓድሽ ኪዳን መዓልቲ ተባሂላ ምክንያቱ በታ መዓልቲ እቲያ ናይ ሓድሽ ኪዳን መስዋእት እንታይ ስለዝተገብረ ስለዝተጀመረ እቲ ሓሙስ እቲያ ናይ ሓድሽ ኪዳን ሓሙስ ወይ ድማ ናይ ሓድሽ ኪዳን መዓልቲ ተባሂላ ማለት እዩ እሺ ብግብርን ብትምህርትን ድማ ምስጢር ስለዘርኣየ ድማ ናይ ምስጢር መዓልቲ ተባሂላ ማለት ስለዚ ዕለት ሓሙስ ናይ ሓድሽ ኪዳን ሓሙስ ወይ ናይ ሓድሽ ኪዳን መዓልቲ ትበሃል እያ ናይ ምስጢር መዓልቲ ድማ ትበሃል እያ ማለት እዩ ስለዚ በታ መዓልቲ እቲያ ብግብሪ ምሂርዎም እንኩም ስጋይ እንኩም ደመይ ብምባል ትምህርቲ እዚ ብትምህርቲ ብግብሪ ድማ ሂብዎም ኣርእዎም ማለት እዩ እቲ ምስጢር ስለዚ ናይ ሓድሽ ኪዳን ናይ ምስጢር መዓልቲ ተባሂላ እዛ መዓልቲ እዚኣ ትፅዋዕ ማለት እዩ ካልእ ናይ ሓድሽ ኪዳን መስዋእቲ ኣዕራጊኡ መን እዩ ምስ ንብል ንፁሃ ባህሪ ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ብናይ ገዛእ ርእሱ ሂወት ንዓለም ብሓንቲ መስዋእቲ ኣድሓና እምበር ከም ብሉይ ኪዳን ካህናት መጀመርታ ንገዛእ ርእሶም ካልኣይ ከዓ ምእንቲ ህዝቢ ወይ ከዓ ምእንቲ ኩልና መስዋእቲ ኣየድለዮን ይብለና እዚ ኣብ ዕብራውያን ምዕራፍ 10 ፍቕዲ 14 ዘለና እዩ ማለት እዩ ስለዚ ክሳብ ሕጂ እንሪኦ ዘለና ብዛዕባ ቅዱስ ቁርባን ኣበይናይ ቦታን ኣበይናይ ግዜን ዝብል
ኢና ርኢና ዘለና ማለት ነው። ቀጽልና ንርያ ደማ ስለምንታይ ጎይታ መስዋዕት ኸውን አለ ወይ ጎይታና ንምንታይ መስዋዕት ኸውን አለ ንዝብል ደማ እዚ በሐጽር መልሲ ከነዓጽወተ ኾይና ምክንያቱ እቲ ናይ ኦሪት መስዋዕቲ ፍጹም ድህነት ፍጹም ዝኾነ ህይወት ካብ ሲኦል ከውጽ ስለ ዘይክእል ማለት ነው። ዕብራውያን 10 እንታይ ይብለና ደም አብዑርን ደቤላታትን ኃጢአት ከርሕቅ ኣይከኣሎን ይብለና። ስለዚ ኃጢአት ከርሕቅ ስለ ዘይከኣለ ጎይታናን ኣምላኽና መድሓና የሱስ ክርስቶስ መስዋዕቲ ክኸውን ተገዲዱ ማለት እዩ። እሺ ናይ ጎይታናን ኣምላኽናን መድሓና የሱስ ክርስቶስ ስጉኡን ደምን ኣበይን ብኸመይን ንረኽቦ? ኣበይ ቦታ ማለት እዩ። ብኸመይ ከ ንረኽቦ? ንረኽበሉ ኣበይና ንረኽቦ? ኣብ ቤተ ክርስቲያን ንረኽቦ። ስለዚ ቅዱስ ቁርባን ኣበይ ዝዳሎ? ኣብ ቤተ ክርስቲያን ኣብ ታቦት ዘለዎ ማለት። ኣብ ታቦት ዘይብሉ ይዳሎ ድዩ? ካህናት ስለ ዝኾኑ ኣብ ድኾን ኣብ ገዝኦም ከዳልዎ ይኽእሉ ድዮም? ኣይክእሉን እዩ ማለት። ስለዚ ብከምዚ ኣይዳሎን እዩ። ስለዚ ዝዳለወሉ ቦታ ኣበይ ማለት እዩ? ኣብ ቤተ ክርስቲያን እዩ። ቅዱሳን ኣቦታት በጥሶም ልዕሊ ሕጊ ስለ ዝኾኑ ብዝተፈላለየ ኣብ ቤት ማእሰርቲ በልዮም ኣብ ከቢድ ዝኾነ ቤት ማእሰርቲ እናነበሩ ሓደ ካህን ነይሮም። ኣብ ከቢድ ቤት ማእሰርቲ እዮም ዝነብሩ ነይሮም። ኣብዚ 9 ከባቢ ማለት እዩ። ኣብዚ ናይ ቀዳማይ ኩናት ዓለም ገለመለ ዝነበረሉ ሕማቅ ግዜ ማለት እዩ። እዚ ካልኣይ ይቕሬታ ብከቢድ ተኣሲሮም ነይሮም። ኣብ ፀቢብ ቦታ እዮም ዝነብሩ ነይሮም። ከምዚኣ ናብዚኣን ክትብለላ ንቅድሚት ድሕሪት ክትብለላ ዘይትኽእል ሸላ ማለት እዩ። ኣብ ከመይ እዮም ዝነብሩ ነይሮም? ኣናፁ ይድርብሎም፣ ቀልቀል ይድርብሎም፣ በቃ ብዙሕ ሕማቅ ነገር እዮም ዘጉልሎም ነይሮም ማለት እዩ። ብከምዚ ወ ዝነብሩ ነይሮም ካህን እዮም ንሶም ማለት እዩ። ንእሽ ንቁፅባኒ ድማ ሃብዎም ነይሮም ማለት እዩ። እዚኦም ካህን ግን ካብ ዘይቀበሉ ክንደይ እዮም ገይሮም ማለት እዩ። ብእምነት ግን እንታይ ገብሩ ነይሮም ማለት እዩ? ነቲ ዝመፅኦም ዝነበረ ንቁፅ ህብስቲ ፀልዮም ቀዲሶም ናብ ስጋ ወደሙ ኮይኑሎም ይቕበልዎ ነይሮም ማለት። ስለዚ እዚ ካብ ኖርማል ወይ ድማ ብተኣምር ዝኸውን ነገር ማለት እዩ። ብንውር ግና ስጉኡን ደሙ ናበይ ክኸውን ዝግብኦ ማለት እዩ? ኣብ ቤተ መቅደስ። ኣበይ ኮመፅ ንሕና ዴና ንሕና ናበይ ንቤት መቅደስ መፂና ክንቅበሎ ይግባአልና። ኣብ ካልእ ኩነታት ሰብ ተሓሚሙ ኸ ዝሓመመ ቤት መቅደስ መፂኡ ክብለሉ ዘይክእልቲ ኮይኑ ናብዚ ክመፅእ ቤተክርስትያን እንታይ ትገብር ማለት እዩ? እቲ ስጉኡን ወደሙን ሒዛ ብካህናት ከይዳ ተቐብሎ ማለት እዩ። ይርዳአና ኣሎ። እንተኾነ ግን በቲ ስርዓቱን ግቡኡን ግን ሰብ ናብ ቤተክርስትያን መፂኡ ክቕበል ዝግበኦ ስጉኡን ደሙን ድማ ኣበይ ጥራሕ ክዳለው ዘለዎ ማለት እዩ? ኣብ ቤተ ክርስቲያን ጥራዩ ክዳሎ ዝግብኦ ማለት እዩ። እሺ ኣብ ቤተ ክርስቲያን ብዝግበር ናይ ቅዳሴ ጸሎት ማለት ከምቲ ብቓሉ ዝብሎ እቲ ህብስትን ወይንን ናብ ናይ ጎይታና መድሓና የሱስ ክርስቶስ ስጉኡን ደሙን ተለዊጡ ልክዕ ከም ናይ ሓሙስ ምሸት ንሃዋርያት እዚ ህብስቲ ስጋ እዩ እዚ ወይኒ ከዓ ደመዩ ከም ዝበሎም ቅዱስ ስጉኡን ክቡር ደሙን ይኸውን። ማቴዎስ 26:26 ማለት እዩ። ስለዚ ብከምዚ መንገዲ ድማ እንታይ ንገብሮ ማለት እዩ? ንረኽቦ። ብከምዚ መንገዲ ድማ ኣብ ቤተ ክርስቲያን ብምኻድ ክንረኽቦ ንኽእል እዚ ስጋን ደምን ናይ ጎይታናን ኢየሱስ ክርስቶስ ማለት እዩ። ካልእ ስርዓተ መስዋእቲ ሕገ ወንጌል ካብ ምንታይ ይዳሎ ንዝብል ቅዱስ ቁርባን ዝዳለወሉ ካብ ንጹህ ስርናይን ካብ ንጹህ ወይንን እዩ ዝዳሎ ማለት። ካብ ምንታይን? ካብ ንጹህ ዝኾነ ስርናይን ካብ ንጹህ ዝኾነ ወይንን ይዳሎ። እቲ ንመስዋዕቲ ዝቐርብ ስርናይን ወይንን ድማ ከምዚ ክኸውን ይግብኦ ማለት እዩ። ቀዳማይ ክርዳድ ዘይብሉ ድኾነ ይኹን ባልዕ ወይ ድማ ኣናፁ ድኾነ ይኹን እንስሳ እንታይ ዘይገበሮ ክኸውን ይግባእ ማለት እዩ? ዘይለኸፎ ዘይተንከፎ ክኸውን ይግባእ። ካልኣይ እቲ መስዋእቲ ክሓድር ስለ ዘይክእል ኩልሻዕ መስዋእቲ ንዕለታ ትኸውን ማለት እዩ። ስለዚ ክበላሾ ዘይክእል ትዑይ ዝኾነ ስርናይ ክዳሎ ይግብኦ ማለት እዩ። ሳልሳይ ድማ እዚ ስርናይ እዚ ዝግዛእ
ብናይ ምእመናን ማለት ወይ ብናይ ቤተክርስቲያን ሀብቲ ወይ ድማ ሐቀኛ ምእመናን ዝኾኑ ከዳሉ ወንበር ካልድ ኾነ ይኹን ሰብ ዘይአማኒ ወይ ካል ዘዳለው ክኸውን ኣይግባእን ማለት እዩ። ራብዓይ መስዋዕት ህብስቲ እቲ መስዋዕት ህብስቲ ድማ እንታይ ክኸውን ኣሎ? ዘይተሰንጠቐ ክኸውን ኣሎ፣ ሓረሮ ዘይብሉ ክኸውን ኣሎ፣ ዘይተሸርፈ ክኸውን ኣሎ፣ ዘይተፈርተተ ክኸውን ኣሎ ማለት። ስለዚ እቲ መስዋዕቲ ዘይሓረረ፣ ዘይነቕዐ፣ ዘይተሸርፈ፣ ዘይተፈርተተ ክኸውን ይግባእ ማለት እዩ። ብሓንሳብ ኣለና። እዚ ዝኾነሉ ምክንያት ድማ ጎይታናን ኣምላኽና መድሓና የሱስ ክርስቶስ ንጹሃ ባህሪ ንሱ ምንም ጎደሎ ዘይብሉ ኣብነሲ ሓደ ቅጫስ ንኣብነት ተሓሪሩ እዚ ጎደሎ ኣለዎ ምሽ ድምሕራሩ እንታይ ንርእሱ ጎደሎ እዩ ማለት እዩ። ስለዚ እቲ ዝዳሎ መስዋዕቲ ዘይሓረረ፣ ዘይሸርፈ፣ ዘይነቕዐ፣ ዘይተፈራተተ ክኸውን ይግብኦ። ግዜ ኣኺሉ ድማ ፅቡቅ ይርዳኣና ኣሎ ፅቡቅ። ስለዚ በዚ ምክንያት ድማ ዝሓረረ ዝተሸርፈ ክኸውን የብሉን ማለት እዩ። እሺ ንጹህ ስርናይ እምበር ካልእ እኽሊ ኣይከውን እዩ። ኣብቲ መስዋዕቲ ድማ ነዚ ክኸውን እንታይ እዩ? ንጹህ ስርናይ ማሸላ እዚ ድኾነ ይኹን እኽሊ ኣይከውንን እዩ ማለት እዩ። እዚ ዝኾነሉ ምክንያት ድማ ምሳሌ ኣለዎ፣ ትንቢት ኣለዎ፣ ምስጢር ኣለዎ ማለት እዩ። እቲ ምሳሌነቱ ናይ መልከ ጸድቅ ማለት እዩ። መልከ ጸድቅ ብምንታይ መስዋዕቲ ዘዳሉ ነይሩ ማለት እዩ? ብስርናይ ማለት እዩ። ብስርናይ ኣዳሉ ስለ ዝነበረ እዚ ምሳሌ ኣለና ማለት እዩ። ትንቢቱ ድማ ወደይከ ትፍሲተ ውስተ ልቤ መዝሙር ዳዊት ምዕራፍ 4 ፍቅድ 7 ማለት እዩ። እንፍሬ ስርናይ ወይን ወቅብእ በዝሃ ይብለና። ካብቲ ስርናዮም ኣብቲ ናይ ትግርኛ መፅሓፍ ቅዱስ እኳ እኽሎም እዩ ዝብሎ ማለት እዩ። ወደይ ከትፍሲተ ውስተ ልቤ እንፍሬ ስርናይ ወወይን ወቅብእ በዝሃ። ብገዝ ግን እንፍሬ ስርናይ እዩ ዝብሎ፣ ካብ ናይ ስርናይ ፍረ እዩ ዝብሎ ማለት። ስለዚ ካብቲ ሽሻዮም ዝበዝሐ ካብ ስርናዮም እኽሎም ምስ መላኣሎም ዝበዝሕ ንላዕሊ ኣብ ውሽጠይ ሓጎስ ኣዳለኻ ስለ ዝብል ዘመራይ ዳዊት እዚ ትንቢት ኣለዎ። ምሳሌነቱ ምሳሌነቱ ናይ መን እዩ? ናይ መልከ ጸደቅ። እቲ ትንቢቱ ድማ ናይ ዳዊት ማለት እዩ። 4:7 ዘለና ማለት እዩ። ምስጢሩ ድማ ስርናይ እንተሪእና ኩልሻዕ እንታይ ዝመስል ማለት እዩ? ስብሒ ነገር እዩ ዝመስል፣ ወይም ፅቡቅ ገይሩ ዝተሰርሐ ድማ ከም ስጋ ስለ ዝመስል ብከምዚ ብዝመስሎ ንዕኡ ብዝመስል ብምባል ምስጢሩ ብከምዚ ቅዱሳን ኣቦታት ካብ ስርናይ ንክኸውን በዚ ጎይታና ኣምላኽና መድሓ የሱስ ክርስቶስ ይኹን ድሕሪ ዝነበሩ ናይ ቤተ ክርስቲያን ኣቦታት ብከምዚ ኢሉ ስርዓት ካብ ስርናይ ንዝወፅ ድኾነ እውን ተርእና ንኣብነት ኣብ ናይ ድኾነ ይኹን ወላ እውን ካብ ቤተክርስቲያን ወፃእን ዘለዉ እንተርእናዮም እንታይ እዮም ዝገብሩ? ናይ ስርናይ ኣብቲ ኣብ ድኾነ ኣብ ክዳኖም ኣብ መጋረጅኦም ናይ ስርናይ ምሳሌ እዮም ዝገብሩ ማለት እዩ። ኣብቲ ጥቕኡ ድማ ናይ ወይኒ ምሳሌ ይገብሩ ማለት። ስለዚ ብከምዚ ገይሩ ተወራሪሱ ካብ ስርናይ ዳኣ እምበር ካብ ካልእ እኽሊ መሸላ፣ ዳጉሻ፣ ካልእ ካልእ ኣይከውንን እዩ ማለት እዩ። ንመስዋዕቲ ዝኸውን እኽሊ ስርናይ ንጹህ ስርናይ እዩ ማለት እዩ። ካልእ ቀፂሉ ንመስዋዕቲ ዝኸውን ወይኒ እንታይ ክመስል ኣለዎ ንዝብል ድማ እቲ ንመስዋዕቲ ዝኸውን ወይኒ ድኾነ ይኹን ከምቲ ዝበልና ኣዕዋፍ ኮነ ኣናፁ ዝኾነ ይኹን ነገር ዘይተንከፍኦ ፅሩይ ዝኾነ ወይኒ ክኸውን ኣለዎ። መብዛሕትኡ ቤተክርስትያንና ድማ ወይኒ ኣምፅኦም ኣብዚ ቤተክርስትያን እዮም ዝለኣኽን ኣብ ቤተክርስትያን እዩ ዝዳሎ ማለት እዩ። እምበር ዋይን ካብ ድኾነ ኣምፅ ኣብ ቤተክርስትያን ኣይትገብርና ማለት እዩ። ወይ ዝሓደረ ወይ ድማ ዝቐነየ ካብ ድኾነ እንተኣሽሙ ምፅ ኣብ ቤተክርስትያን ኣይትገብርና። ኣብ ናይ ግብፂ ኣብ ካልእ ገብርዮም ከምኡታት ማለት እዩ። ኣብ ናይ ካቶሊክ ተርእና ድማ እቲ ኣብቲ ህብስቲ ንሕና ዝዳሎ ንዕለቱ ንሽዑ እዩ ዝዳሎ፣ ሽዑ ተዳልዩ ሽዑ ኩሉ ነገር ዘብል ማለት እዩ። ኣብ ናይ ካቶሊክ ተርእና ተሰሪሑ ኣብ ፋብሪካ ኣብ ገለ ክንደይ ግዜታት ወሲዱ ተቐማጢ እዩ ማለት እዩ። ስለዚ ብከምዚ መንገዲ ኣይኮነን
ዝዳሎ ናይ ቤተ ክርስቲያን ናም ስንሬ ኩሉ ንግዚኡ ትመስዋዕት ዝዳሎሉ ትመስዋዕት ኩሉ ዘብለል ንግዚኡ ንሽዑ መዓልቲ እዩ ማለት ኩሉ ሓድሽ እዩ ማለት እዩ። ስለዚ ዝቐነየ ዝተበላሸወ ዝኾነ ይኹን ወይኒ ክኸውን ኣይግባአኒ ማለት እዩ። ዝተፈለየ ጣዕሚ ዘለዎ ማለት ዝተፈላለየ ጣዕሚ ዘለዎ ወይ ሕውስውስ ዝበለ ዝኾነ ይኹን ነገራት ክኸውን ኣይግብኦን ማለት እዩ። ኣብ ቤተ ክርስቲያን ዝተዳለወ እምበር ኣብ ድኾነ ኣብ ደገ ዝተዳለወ ወይኒ ንመስዋእቲ ኣይከውንን እዩ። ቤተ ክርስቲያን ዘዳልዎ ኣካል ተዳልዩ እዩ ዝኸውን እምበር ኣብ ደገ ዳሊኻ መፂኻ ገለ ኣይከውንን እዩ ማለት እዩ። እቲ ወይኒ ብዙሕ ግዜ ዝተቐመጠ ወይ ግዜኡ ዝሓለፈ ጣዕሙ ዝቐየረ ዝቐምሰለ ክኸውን ኣይግባአን ማለት። ስለዚ ዝቐምሰለ ዝሓረረ ዝኹን ንመስዋእቲ ኢልካ እዚ ስለ ዘይተምፆ ማለት እዩ። ኣይኮነ ንመስዋእቲ ንዓና ንክንበልዖ ኖርማል እውን መስዋእቲ ንእግዚኣብሔር ዝቐርብ እንዲ ፍሉይ ምሩፅ እዩ። ንዓና ንክንበልዖ እኳ ንኾነ ይኹን ዝተበላሸዎ ኮሚደረ ተርኢና ገዛና ኣይንገዝእና፣ ዝተበላሸዎ ፍሩት ተርኢና ኣይንገዝእና። ኣብየሎ ዝፀበቐ ኣብየሎ ጥዑይ ኢልና ኢና ንገዝእ ማለት። ስለዚ ብከምዚ ክኸውን ይግባእ። ንምንታይ ብወይኒ ብካልእ ፍሮታታት ብወይ ብማንጎ ወይ ብዘይትቡን ወይ ብካልእ ዘይኮነ ምስ ንብል ድማ ልክዕ ከምዚ ኣብ ናይ ገሊፅና ዝነበርና ማለት እዩ ምሳሌነት ኣለዎ፣ ትንቢት ኣለዎ፣ ምስጢር ኣለዎ ማለት እዩ። ስለዚ ምሳሌነቱ ልክዕ ከምቲ ናይ ቀዳማይ ናይ መልከ ፀደቅ ኮይኑ ትንቢቱ ድማ ከምዚ ናይ ዳዊት ማለት እዩ። እዛ ገሊፅና ዝነበርና 47 መዝሙር ዳዊት ምስጢሩ ድማ ወይኒ እንታይ ዝመስል ወይኒ እንታይ ድመስል ምስ ተፀምቆ ወይኒ እንታይ ይኸውን እንታይ ይመስል ደም እዩ ዝመስል ማለት። ስለዚ ልክዕ ደም ክመስል ስለ ዘለዎ ኣቦታትና ድማ ምስጢሩ ንደም ስለ ዝመሳሰል ብከምዚ ድማ ካብ ኩሎም ፍረታት ወይኒ ተመሪፁ ማለት እዩ። እሺ ኣብ መወዳእታ ንሪኣ ድማ ኣብ ሓድሽ ኪዳን መስዋእቲ ከቕርብ ዝኽእል መን እዩ እትብል ያ ማለት እዩ። ኣብ ሓድሽ ኪዳን መስዋእቲ ከቕርብ ወይ ከዓ ከዕርግ ዝኽእል ካብ ጎይታና መድሓና የሱስ ክርስቶስ ናይ ሓድሽ ኪዳን ሊቀ ካህናት ዝኾነ ስልጣን ዝተቐበሉ ሃዋርያት ተኸተልቶም ካህናት እዚኦም እዮም መስዋእቲ ከቕርቡ ዝኽእሉ ማለት። ቅዳሴ ዲያቆን በይኑ ይቅድስ እዩ። ዲያቆን ከጠምቐካ ይክእልኒ ዲያቆን ድማ ኣቐዲሱ በይኑ ኣቐዲሱ ከቕርበካ ኣይክእልን እዩ ማለት። ስለዚ ካህናት እዮም ነዚ ክገብርዎ ስልጣን ዘለዎ ማለት እዩ። እሺ ብኸመይ ንዝብል ድማ እቲ ኣብ ልዕሊ እቲ ህብስትን ወይንን ብሕብረት ዝግበር ናይ ጸሎት ቅዳሴ ወይ ከዓ ስርዓተ ቅዳሴ እቲ ንመስዋእቲ ዝቐረበ ህብስትን ወይንን ኣማናዊ ስጉኡ እንደሙን ይኸውን። ስለዚ ብኸመይ ንዝብል ድማ ቅዳሴ ተሰሪዑ እቲ ህብስትን ወይንን ተዳልዩ ብሓይሊ እግዚኣብሔር ብስልጣን ወልድ ብስልጣን ናይ ኩሎም ናይ ስላሴ እቲ ስጋ እቲ ህብስቲ ናብ ስጉኡ እቲ ወይኒ ድማ ናብ ደሙ ተቐይሩ ብከምዚ ምክንያት ንሕና ንቕበሎ። እቲ ከቕርቦ ዝኽእል ድማ ካህን ጥራ እምበር ካልእ ድኾነ ከምዚ የለ። ካህናት ወይ ናይ ክህነት ስልጣን ዘለዎ እምበር ወይ ዲያቆን ወይ ምእመን ምስጢረ ቁርባን ወይ ድማ ቁርባን ክሰርዕ ኣይክእልኒ ወይ ድማ ቅዳሴ በይኑ ከብል ኣይክእልኒ ማለት እዩ። ናይ ሎሚ ትምህርቲ ኣብዚኣ ተኣኽለና። ቀፂሉ ዘሎ ድሕሪኡ እንምሃሮ ጥቕሚ ናይ ቅዱስ ቁርባን ዝብል ካልእ ትምህርትታት እውን ክንምሃር ስለ ዝኾንና እሺ ዝምሃረናን ዝገሰፀናን ምስጢሩን ጥበቡን ዝገለፀልና እግዚኣብሔር ኣምላኽ ክብሪ ምስጋና ንዕኡ ይኹን። እሺ ዝተምሃርናዮ ድማ ኣብ ልብና ይሕዲሩ 30 60 100 ሰናይ ፍረ ክንፈሪ ቅዱስ ፍቓድ ይኹነልና። ጥቕሚ ናይ ቅዱስ ቁርባን ተረዲእና ካብ ቅዱስ ስጉኡን ካብ ቅዱስ ደሙን ከይተፈለየና ክንነብር ጸጋ ረድኤት ናይ ኩሎም መላእክትን ናይ ወላዲቱ ቅድስተ ቅዱሳን ድንግል ማርያም ወላዲተ ኣምላኽ ይፈልየና ኣውደ ዓመትና ይባርኸልና ስባት ዘ